ሰላማት፣ እንታይ ኢና ንሰምዕ ኣለና? ጠላም እንድሕር ደኣ ተኾይነ፣ ምስ ተጠለምኩ እየ ጠላም ኮይነ፣ ምስ ተጨከነኒ እየ ጨካን ኮይነ። በቃ እቲ ክፍኣት ግብሪ። ትሕስርዎ ዘለኹም እስኹም ኢኹም እኮ ህዝብና ኣብ ዝኸፍአ ምትሕርራድ ፍርንጭቱ ክቁረጽ መንእሰይ ዝገበርኩሞ እኮ እስኻትኩም ኢኹም። ኣይትኸውንን እያ ኢልኩም ብነዓሪት ብበራሪት ከድኩም ሰብ ሕረዱ ዝበልኩ እኮ ኣነ ኣይኮንኩን። ኣሕዋተይ እኮ ኣነ ኣይቀተልኩን። ኣነ እኮ እምኒ ይደርበኹን። እምኒ እኮ ምሳኹም ጓል ማሕበርኩም እኮ ኣይኮንኩን። ተረዲእኩም ኣሎ? ስለዚ እንታይ ክብለኩም ደልየ ነቶም ስምዕ ከኣ እስኻ ኣወል ስዒድ ከኣ ኣወል ስዒድ ከኣ ዘረባ ኣለኒ እስኻ። ኣውዓ! ኣውዓ ዝበልካና ኣውዓ እስኻ ከማን ባዕልኻ። ከምኡ እውን እዚኦም ብቻ ይኹኑ። እዛ ቪድዮ ናይ ዕንዱ ምስ ረኣኹ ኣነ ብጣዕሚ እዩ ገሪሙኒ። ትማሊ ኣብ ላይቭ ኣትዩ እንከሎ ሰባት ይመጹኻ ኣለዉ ኣብቲ ኣፍ ደገኻ ዶ ገለ ምስ በልዎ፣ ሰብ ኣይልእኽን ከቢጸ ብሰብ እዝገይ ክልሚ። ዓዲ ዃላ ደላ ሰብኣይ ስኢነላ ሰብኣይ ስኢነ። ነብሱ እናንገሰ መዓር ወለል እናፈሰሰ። ኣብ ክንዲ ወርቂ እምነት ተጋዘሚ ክንዲ ሽታ መሮር ዕምባባ ሽላን። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? ኣይ ሆፕ ኩለኹም ደሓን ሰላም ከም ዘለኹም፣ ትምህርቲ፣ ጥዕና፣ ቤተሰብ ኩሉ ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ብጣዕሚ ዘዘናግዑን ዘምህሩን ክንርኢ ኢና ማለት እዩ። ላይክ ምግባርኩም ኣይትረስዑ፣ እቲ ቻናል ድማ ሳብስክራይብ ምግባርኩም ኣይትረስዑ። ንኸድ ናብ ቪድዮና። ኣነስ ሰላም እምበር ናፊቐ። ኣብ ሰላም ዘሎ ሓጎስ ደስ ክብለካ፣ ኣብ ይቕረ ምብህሃል ዘሎ ህይወት ደስ ክብለካ። ሰላም ቃል ብቓሉ እኮ እግዚኣብሄር ማለት እዩ። ሰላም ክሰምዕ ከለኻ፣ ደቂ ሰባት ነንሕዶም ይቕረ ኢሎም ክፋቐሩ ክትርኢ ከለኻ፣ ብጣዕሚ እዩ ባህ ዝብለካ። ሎሚ ሎምስ ናይ ሰላም ፂንፂንታ ግዲ ይስምዐኒ ኣሎ ኮይኑ፣ እዚ ነብሰይስ ሕጉስ ይብል ኣሎ። ካብ ሰላም ዝዓቢ ነገር የለን። ምስ ጎረባብትኻ ሰላም፣ ምስ ኣዕሩኽትኻ ሰላም፣ ምስ ኣብ መላእ ዓለም ዘሎ ሰላም ክትገብር ካብ ሰላም ዝበልጽ ነገር የለን። ሰላምስ ጥዑም እዩ። ሰላም እየ ዝደሊ ኣነ ንኹሉ ብዘይ ኣፈላላይ። እግዚኣብሄር እኮ ምስ ኩሉ ግብርናን ክፍኣትናን ምሕረት ገይሩ ሰላም ዝህበና ኣምላኽ ዘለናስ፣ ኣብ ነንሕድሕድና ሰላም ዘይንደለሉ ምኽንያት እንታይ እዩ? ሰላም እቲ ዝበለጸ እዩ። ካብ ሰላም ዝዓቢ ጸጋ ኸ የለን። ተመስገንካ ኣምላኸይ። ስምዑ እባ፣ እዞም ሓሓጸርትኹም ስለምንታይ ኢኹም ቀቅድመይ እንዳኸድኩም ተሓላልኹም ዘለኹም? ምውዳቕ ድዩ ኣብየኩም ኮይኑ ዋላ እንታይ? ልቢ ይሕጸር እምበር ቁመት ተሓጸረ እሞ እንታይ? ልብኹም ደኣ ንታሕቲ ክንዲ ኣላታ፣ መሊሻ ኸኣ ንላዕሊ ኸኣ ክንዲ ኣላታ። ርጉማት እንዲኹም። ኣንታ ሓወይ፣ ፍቕሪ ሒዙካ ኣሎ ምሳይ። ንመን? ክሕንግረኪ ድየ? ሓዝለኒ እምበር። ውይ፣ እትረፍ ዶ ንዓኽሲ፣ ነታ ናይ ቀደም ባምቡላይ ከማን ተረዲእክኒ ኣለኺ፣ ስለ ዘጽልኣትንስ ጉሒፈ እየ። ወስኽኒ። ክሪ፣ ክሪ፣ ክሪ። እዛ ቪድዮ ናይ ዕንዱ ምስ ረኣኹ ኣነ ብጣዕሚ እዩ ገሪምኒ። ትማሊ ኣብ ላይቭ ኣትዩ እንከሎ ሰባት ይመጹኻ ኣለዉ ኣብቲ ኣፍ ደገኻ ዶ ገለ ምስ በልዎ፣ ሙሉእ ለይቲ ክበኪ ውዒሉ ክበኪ ሓዲሩ ማለት እዩ። ሕጂ ኸኣ ኣብ ቦታ ኮመንት፣ ሰባት ኣብቲ ቦታ ከይህልዉ ህደም ምስ በልዎ እዩ ዝሃድም ዘሎ። ኣነ ግን እንታይ መልእኽቲ እየ ከሕልፍ ደልየ ክቡራት ተዓዘብቲ? ኦኬ፣ ኩላትና ንስሓቕ፣ ንስሕቕ ኣለና። ገለ እቲ ኢሉ ይፈርሕ፣ ይሃድም። ሕጂ ክንዲ ገለ ዝኸውን ወዲ፣ ይሃድም፣ ይጎይ ክትሪኦ፣ ርእይዎ። ከይመጹኻ ምስ በልዎ እዩ ዝሃድም ዘሎ ማለት እዩ። ኣነ እንታይ መልእኽቲ ከሕልፍ ደልየ ክቡራት ተዓዘብቲ? እዚ ገለ ትስሕብ ተኾንካ ወይ ሓይሽ መሳሊ ገለ ተኾንካ፣ ስቕ ኢልካ ኢኻ ትፈርሕ እዩ ዝበሃል። በቃ ሰብ መጸካ ኮይኑ እዩ ዝስምዓካ። ገለ የፍርሕ ገለ እዮም ዝብልዎ። ሕጂ ምናልባት ከምኡታት ዝወስድ ከይከውን ሰብ እዚ። ጽባሕ ንግሆ፣ ገለ ነገር ምስ ኮነ ሽዑ ኣብ ህይወቱስ፣ ክስታይ ከይንገብር። ዋ፣ ብዝተኻእለ መጠን ተረጋግእዎ ሰባት ኣለኹም፣ ኣረጋግእዎ እምበር፣ ጠላዕ ሰብኣይ ማዕረ ከምዚ ክፈርሕ፣ ማዕረ ከምዚ ክሃድም ክትሪኦስ፣ ቁሩብ ገለ ነገር ይወስድ ከይከውን፣ ይስሕብ ከይከውን ክቡራት ተዓዘብቲ። ዕንዱ ኸኣ ነዚታት ንዓይ ትሰምዓኒ እንተለኻ ኮንካ፣ እታ ሞባይልካ ዕጹው ዕጹው ኣቢልካ ካብ ማስ ሜድያ ቁሩብ እልይ በል እምበር፣ ማዕረ ከምዚ ፍርሒ፣ ማዕረ ከምዚ ህድማ፣ ስቕ ኢልካ ምብካይ ገለ ኣነ ናይ ጥዕና ኮይኑ ኣይስምዓንን እዩ። ስለዚስ፣ ቁሩብ ካብታ ሰሓቕ ውጽእ ኢልናስ፣ ገለ ክንሕግዞ ንኽእል ተዝኸውን ንዓይ ዝሓሸ ኮይኑ ይስምዓኒ እምበር፣ ጠላዕ ሰብኣይ ማዕረ ከምዚ ክሃድም፣ ማዕረ ከምዚ ክፈርሕ፣ ማዕረ ከምዚ ሰባት ከይመጹ ንኽብል፣ ትማሊ ኣብ ላይፍ እንከሎ ኸኣ እሞ በቃ፣ ውጻእ ካብቲ ላይፍ ተብልዎስ፣ ካብ ላይፍ ተወጽኤ ገለ እንተ ገበሩኒኸ? ኣብ ላይፍ ከለኹም እባ ረእዩኒ ገለ እዩ ዝብል ነይሩ። ሕጂ ማዕረ ከምዚስ ዘይንቡር እዩ ኣሕዋት፣ ዘይንቡር እዩ። ኣብ በዓል ኤውሮጳ ከኣ ትፈልጡ ኢኹም፣ ዝሓይሽ ወዲ ሓይሽ ዝኾነ ነገር ገለ ትገብር ተኾንካ፣ በቃ ትፈርሕ፣ ሰብ ዝመጸካ ዘሎ ኮይኑ ይስምዓካ፣ ገለ ማለት እዩ። ሕጂስ ኣነስ ካብ ሰሓቕ ወጻእስ የጠንቅቕ ኣለኹ። ምናልባት ንዚ ቆልዓስ ጽባሕ ንግሆ ከይንስእኖ እየ ዝብል ኣነ። ላይክ ኣይትረስዑ፣ ነዚ ቪድዮ ብዙሕ ሰብ ክሪኦ ኣየሳእነና። ጋዜጠኛ ነሽ ካብ ሃገረ ጀርመን፣ የቐንየለይ። በጃኻ መንእሰይ ኤርትራ ብነብስኻ ደው በል። ደው ምባል ማለት ገንዘብ ኣይኮነን፣ መኪና ኣይኮነን፣ ሃፍቲ ኣይኮነን። ትባዕ፣ ጽናዕ፣ ሓያል ኩን። ሓያል ምዃን ጥራሕ እዩ እቲ ምርጫ። ቢኮዝ ዝድግፈካ የለን። እቲ ዝድግፈካ ኸኣ ክድንጉየካ እዩ። ቱ ሌት ክኸውን እዩ ክሳብ ዝመጸካ። ሕያዋይ ወሃቢ መጋቢ ጌታ እኽልን መንግስትን ጌታ ይትኽለልና ምሕረት ኣውርደልና። ሰንበት ሰንበት ምክት፣ ሰሉስ ሰሉስ ውሕዶ፣ ሓሙስ ሓሙስ ደርሆ፣ ወሰት ወሰን ርግኦ፣ ኣብ ማእኸሉ 5000 እንቁላል ምስ ቆቋይ ደርሆ፣ መኣድኹም ጻዕዳ ጣፍ ዝመልኦ ቆልዓ ዘየልዕሎ፣ ዓብየ ዕዘት ጎልዶ ኣንጸልና መጎጎኹም እናህገምገመ ማሕቆንኩም እናጓዘመ፣ ወድኹም ኣጎዳጤር ኣትኩ እናደረፈ እናጎስዐ እናተሐጎሰ፣ ዳይኩም እናዓንደረ ዕርኩም እናፈኮሩ መኻኽትኩም ብብእ እናበሉ፣ ኣጣልኩም ኣንቲ ማንታ እናወለዳ፣ ዓለም ምስቲ ዓለም ብርሃን ኮይኑ ሰላም ኮይኑ ምሕረት ወሪዱ፣ ኣነ ወረቑ ኣነየ ብሽሮ ፈሰስ ብትምትሞ መኻዕ ብሕልበት መኻዕ ብሰንያ መኻዕ ብሕልበት ኣብ መዓዲ ሓሙሽተ ግዜ ትቕርበሉ እዋን ብርሃን የምጸና ምሕረት የውርደልና። ንሓሳዊ ታውርደቱ ንመስላማይ ተኣማመቱ ንዲያቆን ታዳዊቱ ንቐሺ ታመስቀሉ ታባርኾቱ ንገባር ተኣህዋይ ነዊቱ ጉልበተ ሰነ ዝኹልሰስ ጉልስስ መሃር ንእርቲ በረከተ መኣዲ በረከተ ዓውዲ ኣብዛ ንመግዱ ዝሓድር ቅጫ ኣብዛ ኔማ ዝሓድር እንጀራ ጸጋ ዓለም ምስቲ ዓለም ብርሃን የምጸልና ምሕረት የውርደልና። ብኸበር ለጋስ ብለምለም ዳስ ብኸበር ለጋስ ከፈል ብኸበር ለጋስ ብለምለም ዳስ 5000 መሪር ተኺልና ክንበልዕ ክንሰቲ ዘበን መርዓ ዘበን ኣበባ ዘበን ጋማ ዘበን ያሆ ያሆ ጌታ ይኮነና። ኣብ ዓለም ህልኸኛ ካብ ዝበሃሉ ፍጥረታት ሓደ ጓል እያ። ብምንታይ በሉ? ጓል ኮፈል ኢልካያ ግትር ከምዚ ኢላ ቅድመኻ። ደወል ኢልካያ ኮፍ። ሃርሲ ዶ በርደግ። ተልዓሊ ዶ ለጥ። ሽሮ ፀብሒ ስርሒ ስጋ እየ። ስጋ ስርሒ ሽሮ እየ። ከምዚ ሓደ ሰብኣይ እኮ እዩ፣ እዛ ሰበይቲ ህልኸኛ እያ፣ ተቓራኒ እያ ትሰርሕና። መጨረሻ ላ ቤተሰብ ጥያቐ ላ ከዱስ ኣብ መንገዲ ገረብ ረኺብዎም። ኣብቲ ገረብ ምስ በፅሑ ረሲዕዎ እቲ ሰብኣይ፣ በል እዚ ውሕጅ ይሕለፍ እሞ ንሻገር ይብላ ኣለማ፣ ዝል ኢላ ኣትያ ላብቲ ባሕሪ። ሰብኣይ ደንጊፁ፣ ኣቲ ዕንጨይቲ ሓዚ፣ ዕንጨይቲ ሓዚ ከይወስደኪ ይብላ ኣለማ፣ ዓፍራ ከተፍ ኢላ፣ ዓፍራ ደቂ፣ ዓፍራ ደይኮነትን ደቂ ዓበይቲ። ዓፍራ ይድሕን ዶ? ሒዝዋ ከይዱ። ካብኡ ሰብኣይ ኡ ኢሉ ሰፈር ተኣኪቦም፣ ተኾንካ ይብልዎ ኣለዉ፣ ሰበይተይ ውሕጅ ወሲድዋ ኢልዎም። እቶም ሰባት ለለ በስቲ ንሪኣ ኢሎም፣ ንታሕቲ ናጎዩ ከለዉስ፣ ኖ፣ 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 ኣታ ሰበይተይ ህልኸኛ እያ፣ ብዘውዚ እኒኣ ከይዳ ኢልዎ ማለት እዩ። ውሕጅ ወሲድዋ ቀሪ ማለት እዩ። ኣይተሃለኻ እስቲ? ኣይ። ኦላ። እዚኣ ትእተኽ። ክልቴኽን ክልተ ሓደ። ክንሓኹረክን ዲና ዘይንደሊ ነርና፣ ድሕሪ ሕጂ ክንሓኹረክን ኢና። ተይለና ኩፉኣት። ተካል ታሪኸን። ዊንታ እንታይ ጥዑይ ታሪኽ ኣለክን ኣብ ኤርትራ ሓሰታይት ሓሽሽ። ተኣሲርክ ነበርክን ዳ ፖሊስ ሓሽሽ ሰቲኺ። እዋ፣ ኣቲ ሰቲርናዮ እንትን ክንብል ዝተዘለና፣ ኡላ፣ ኡላ። ብሓንቲ ኡላ፣ ብሓንቲ ኡላ ናይ ምንታይ በዚ ኡላ ገለ በለ እዚኦም ሜክሲኮ ገለ ዝዛረቡ ዝዛረቡ ፍረመስቲቲ። ወይነ ብሓንቲ ኡላስ ትግርኛ ሙሉእ ረሲዓቶ። ኡላ ሜላን ሃይላ። እንታይ ይመስለካ? ሰብ ክረአ እየ ዝብል እንድሕር ኮይኑ፣ ኩሉ ሻዕ ኣብ ቃል ኪዳን ዘለዎ ኣረኣእያ ድኹም እዩ። ቃል ኪዳን ካብ ምርኣይ ተሓቋቒፍካ፣ ተኸባቢርካ፣ ሓደ ኣካል። ኣዴኻ ኮይና፣ ሓፍትኻ ኮይና፣ ሰበይትኻ ኮይና ክትነብር እምነት እንድሕር ኣለካ፣ ወላ ኣብ ክሽኖ ሓደ በጊዕ ሓሪድካ ትምርዖ። ብርከ ትርጉማ እሳ እያ። ብሽኮቲ ጌርካ ኸ? እወ፣ ብሽኮቲ ጌርካ። እወ። ግን ርእይኒ እንድሕር ኣላታ፣ ቅድሚ እታ ቃል ኪዳን ርእይኒ እንድሕር ኣትያታ፣ እታ ቃል ኪዳን ዋጋ የብላን ማለት እዩ። የብላን። ቃል ኪዳን ከቢድ እዩ። ቃል ኪዳን ማለት ሓውካ ክኾነካ፣ ሓደ ኣካል ክትከውን፣ ክትወሃሃድ ከሎ፣ ኖ፣ በዓል እከለ ዘይረአየኒ እንተኾይኑ፣ ምሽ ገሌን ኣለዋ ሕጂ፣ ንምሳሌ ገሌን ደቂ ኣንስትዮ እንታይ ይብላኻ? ንቡር ትፍትኒ። ከባድ ዘረባ እኮ እያ። ዋላ ትገድፍዮ ማለት እኮ እዩ። ዋ፣ እዚ ቀሊል ዘረባ ከይመስለካ። ስድራ ቤታዊ ዘረባ እዚኣ ክትጠፍእ ኣለዋ። ንቡር ክትፍትን ማለት እዩ። ንቡር ትፍትኒ፣ ተኾነ ኾነ፣ እንተዘይኮነ ባዕሉ ፈልጥ። ተቐዶ ቐዶ። እወ፣ ተቐዶ ቐዶ፣ ዕንጣጦ እዩ። ግን እዛ ጓለይ መደቀስኺ ይግበሮ። እዛ ጓለይ ካልኣይኪ ይኹን። መባልይትኺ። እወ፣ መባልይትኺ ይኹን ትብል ቃል ኪዳን ትኣምን እያ። ደሓን ንቡር ትፍትን። ወላ ንዓ ተረድኣላ። ሓፍ ኮፍ ተይሉ እስኪ ማለት እኮ እዩ። ጥራይ ሜሎ ተሰኣሊ ገለ ሜሎታት ገለ መዘከርታ ተመርዕያ ነይራ ጓለይ። ከምኡ ዘራርባ ዘለዎም ንሳቶም ኣብ ቃል ኪዳኖም ድኹማት ኮይኖም ይረኣዩኒ። እንታይ ይረኣየካ ሕጂ ኣፌ ዓርከይ? እንታይ ይረኣየካ? ዋይ ጀበና ዑድ ገለመለ ኣብ ሕልፍ ዙጥ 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 ብያማ ጌርካ ዙጥ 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 ብያማ ሕልፍ ሕልፍ ቁሩብ እግሪ ገለ ኩሉ ይረኣየኒ። ከምዚ ክረኣየካ ዶ በዚ ጎንኻ ሕልፍ እንዳበለት ጣዕ ክተብላ ገለ? ዋይ ኣፈ ዓርከይ፣ ዋይ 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 ዋይ። ተባልኩ ዝገብረካ ዝፈቲ። ሎምስ ከዓ ናይ ቆልዑት ኢኻ። ጋኒነይ ከዓ ናይ ቆልዑት እዩ። ሎምስ ናይ ክንዳኽን እዩ። ናይ ጋኒነይ ናይ ለቅንስ ከዓ ናይ ቆልዑት እዩ። ቀደም ግን በዓል ሞኒካ ገለ መለ ዕብይ ዝበላ እዩ። ሎምስ ከዓ ገዲዱ ዘሎ ናይ ቆልዑት። ክንደይ ምሃረምካ ነርካ ኣፈ ዓርከይ ሕጂ ተትረክብ? ዋ። ትፀፍዖ በዚካ ከምኡ ዝበልሲ። ኣላ ሰብ ትጥጥቃላ ሕጂ ከዓ ሕማማ መፂዋ ኩላ። ጸምቶ ወዲያ። ከም ፈፂምካ ተጠንቅቆ ከም ጌርካ ኣታ ተበራበር ትብሎ ክሳብ ቢዕ ቢዕ ቢዕ። ቃንዛኻ ንሰብ ዝወሃብ ነይሩ ተዝኸውን ቃንዛ ይምሃብኩኹም። ከቐንዝወኩም ገለ ኢለ ደይኮንኩ ማዕረ ክንደይ ቃንዛ ከም ዘለኒ ክርድኣኩም ኢላ ትዛረብ ዝነበረት ጓልሲ ቃንዛኣ ምስ ተቐበልዋ ቃንዛ ይብላ ገለ ይብላ ጸኒሓ። ኣይተማርሩ በጃኹም። ዕለተ ሞትካ ምስ ኣኸለ ዝሞተልካ ሰብ የለን፣ ኩላህና ንፈልጦ ሓቂ እዩ። ጂሚ ሄንድሪክስ ዝተባህለ ኣሜሪካዊ ሙዚቀኛ እንታይ ኢሉ ነይሩ ቅድሚ ሕጂ? ዕለተ ሞተይ ምስ ኣኸለ ሓደ እኳ ዝሞተለይ ስለ ዘየለ ብህይወት እንከለኹ ንህይወተይ በቲ ዝደለያ ገይረ ከንብራ ይፍቐደለይ ኢሉ ነይሩ። በቃ በቲ ንስኻ ትደልዮ ጎደና ተመላለስ። ኣይትስረቕ፣ ኣይትሓሱ፣ ኣይተታልል፣ ሕማቕ ናይ ሰብ ኣይትድለ እምበር ንስኻ ንዓኻ እቲ ደስ ዝብለካ ነቢርካ ካብዛ ዓለም ኪድ። ዝገርመኩምሲ ዕለተ ሞትካ ምስ ኣኸለ መልኣከ ሞት መጺኡ ክወስደካ ምስ መጸሲ ልኡል ተኣለ ኣነ ክሞተልካ ዘይብሉኻ ክንሶምሲ እንታይ ድዮም ዝገብሩ? ንዓ በዚ ንበር፣ በዚ ትንበር፣ እዚ ግደፎ፣ እዚ ጸሓፍ፣ እዚ ጸሓፍ፣ እዚ ግበር፣ እዚ ትግበር እናበሉስ ጋይድ ይገብሩኻ። ዋ፣ ሃሎ ብጻይ ቅኑዕ። ወላ ሞይትካኸ፣ ወላ ሞይትካ ምስ ቀበሩኻኸ፣ ሕቖኦም ምስ ሃቡኻ ብዛዕባ ኔክስት ዘሎ ህይወቶም እንዳሓሰቡ እዮም ድኹም እንዳተዘራረቡ ማለት እዩ። ብዛዕባ በርዝደይ ኣበይ ንሕልፎ፣ ፓስ በየነይቲ ጌርና ንኸይድ፣ መኪናኻ ኣምጺእካያ ዲኻ እንዳበሉ እዮም ዝኸዱ። እዚ ሕጊ ተፈጥሮ እዩ። ወላ ፕሬዚደንት ንበር፣ ተጻዋታይ ኩዕሶ ንበር፣ ህቡብ ንበር፣ ሃብታም ንበር፣ it doesn't matter። ሞይትካ ኣብ ሳንዱቕ ሬሳ ተጼርካ ክትወጽእ እንከለኻ እቲ ፕሬዚደንት መጺኡ፣ እቲ ቢልዮነር መጺኡ ኣይብሉኻን እዮም። እንታይ እዮም ክብሉኻ መሲልካ? እቲ ሬሳ መጺኡ። ሬሳ እዩ ስምካ። እንከለኻ ብህይወት ንበር፣ እንከለኺ ብህይወት ንበሪ። ዓመፀኛታት ኢለኩም ኣለኹ። ዓመፀኛ። ኣታ ሓበሻ ህዝቢ ብናፅነት ክትነብር ከም ዘለካ ኣይትፈልጥን ዲኻ? ዲስኳለፋይድ ኢለካ ኣለኹ። ኣታ ሕሱር። ሕሱር ዋ ሕሱር። ሓሰር መሰር። ለዝመፀ ዓማፂ ዝውላዓካ ክርቢት ኮይንካ ክትነብር ኣታ። ነውራም በዓለገ። ኣንታ በዓለገ ህዝበይ። ነውራም። ኣብ ማቴዎስ ብዛዕባ ዕውራት መራሕቲ እንታይ ተጻሒፉ ኣሎ ኣንቢብካዮ ዶ? ሶላ ኣንበብካዮን? ክትነግረኒ ዶ ትኽእል? ሕደግዎም። ወይለ፣ ኩናማ ትኹኑ ዲኺ? ኩናማ ዲኺ ዶ ክዘሪ? ኣነ ሰማዕኹን። ድገሚያ፣ ድገሚያ እስከ። ዚዲ ክሎም፣ ዚዲ ክሎም፣ ዚዲ ክሎም። ድገሚያ ቲቲ። ኣነ ፈትየያ ድምፃ፣ ኣይፀላእኹን ድምፃ ክገርመኩም። ድገሚያ ቲቲ ሓፍተይ። ወይ ካልእ ናይ ካልእ ደራፊት ኣላትኪ? ንሰ ኪደጊማ በዛ ኣይኪደን። ንዓኣ ክትኽእሊ? ያ። እስከ በል ድገምያ። ገለ ግዜ ድገምያ በሊ። ድገምያ እስከ። ሕራይ። ሂበኪ ኣለኹ ዕድል ካልኣይ። ኣትሳግን። ኦኬ። ዘይደኪሎም፣ ዘይደኪሎም፣ ናይሲ ኣንዲ፣ ዘይደኪሎም፣ ሓዘኒ፣ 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 ኧረ ሩባ ፀሓይ፣ በነይ ትስደኒ፣ ዝያደይ፣ ኣማማከኒ፣ ሃከፋኒ። ሃከፋኒ። ሎማዓንቲ ዋላ ሓደ ሰብ ዘይዘክረኩም ገለ ክኾን ይኽእል እዩ፣ ግን ሓንቲ ነገር ከዘክረኩም። ክሓልፍ እዩ፣ ሓራይ ዶ? ዘይሓልፍ ነገር የለን። ደሓር ንእግዚኣብሔር ንላዕሊ ጠሚትኩም፣ እግዚኣብሔር እዚ እኮ ካብቲ ዝበልኩኻ ንላዕሊ ትብልሉ መዓልቲ ክመጽእ እዩ። ስለዚ ተስፋ ኣይትቑረጹ። ዘይሓልፍ ነገር የለን፣ ኩሉ ክሓልፍ እዩ። እሺ። ድልኽ ድልኽ በሊ። ድልኽ በርበረ ማለት ድዩ? እወ፣ ድልኽ ድልኽ። ድልኽ ድልኽ። ፍትሒ። ፍትሒ። የብለለይ። ኖ ብሉኒ ኣለዉ፣ ስዲ ኖ ብሉካ ኣለዉ። ዘይወዳእካዮ ዝተኮይኖም ከምኡ ዝብሉ። ኣቲ ደሓን ዘረባ፣ ንድሕረ በሊ። ድልኽ፣ ፍትሒ ድልኽ። ናይ ድልኽ ድልኽ። ፍትሒ ድልኽ። ኣንቲ ኮነን ድልኽ ድልኽ መበሊ። ፍትሒ ድልኽ። ኣንቲ ድልኽ ድልኽ። ፍትሒ ድልኽ። ያ ለዓል ጎረቤና ዋሒድ። ኣነ ዋላ ድልኽ ድልኽ መበሊ ፍትሒ ጅግና ክብለኪ እየ ሽዑ። ኦኬ ደሓን ድልኽ መበሊ ድልኽ ጥራይ በሊ ድልኽ በይና። ድልኽ ጥራሕ በይና። እወ ድልኽ ድልኽ። እወ ድልኽ ድልኽ። ኣንታ ኸ? ድልኽ ትብሊ። ኣነ ዝበልክዎ በሊ። እወ። ኣነ ዝበልኩ ጥራይ በሊ። ኦኬ፣ ኦኬ፣ ጎይታ። ድልኽ ድልኽ በሊ። ኦኬ፣ ጎይታ። ኣንተ ንዓይ እንዳ ስምዕኒ። ዋታ ዲያ ታያ መዓት ወርናታ። ንዓይ ዝበልኩ ጥራይ ስምዕኒ። ዝበልኩ በሊ እኮ ኢልካኒ። ከምኡ ምሽ ኢልካ። ኦማ ንዓይ ስምዕኒ ያኽ። ዋ፣ እታ ታይ መዓት ኢታ። ባ፣ እታ ክተወድኣካ። ውይ። ባ። ወላይተይ። ዝበልኩ፣ ዝብለክ ዘለኹ ስምዕና። ከምኡ በሊ ዲካ፣ ዝበልኩ በሊ ኢልካኒ፣ ኦኬ ኢለ። ኦ፣ እንታይ ዲካ፣ ንዓይ ኖርማል፣ ማሺ፣ ማሺ፣ ዋ፣ ሲዳ፣ ኣነ ሕማቕ ኣነ፣ መልሓሰይ ትቆረጽ። መልሓሰይ ጉንዱብ ትበል፣ ሕማቕ ኣይዛረብን። ድልኽ፣ ድልኽ ጥራይ በሊ። ድልኽ፣ ድልኽ፣ ፍትሒ፣ ድልኽ። ውይ፣ ኣንታ ፍትሒ ክንደይ ግዜ ዶ ክብል? ኩሉ ግዜ ብሓራሙዝ ኣማረርካ ኢኻ ንስኻ በጃኻ። ሕጂ ኸ ሚካል ዲኻ ክትብለኒ ደሊኻ? ኣነ ሚካል ኣይበልኩን። ኣነ ቤቱ እየ ኢለ። ናይ ቤቱ እሞ ክንደይ ሳዕ ክነግረካ በጃኻ። ቤቱ ንሳ ወፂኣ ኢለ ስደት ወፂኤ። ንህለካ እሳ ካብ ካልእ ሰለስተ ወሊዳ ኣነ ብድሕሪኣ 13 ግዜ ተጠሊመ። እዚስ ኣይገርመካን ዶ? እወ ናታ ደኣ እታ ፋጥማ ገለኸ። ወይ ፋጥማ፣ ወይ ፋጥማ። ፋጥማ ግደፋ በጃኻ ኢለካ። ፋጥማ ድሕሪ ሮሞዳን ጠባያ ቀይራ እያ። ብሓደ ቆልዓ ሰለስተ ሳምቡሳ ልኢኻ ብሻሂ ብልዓዮ። እንተ እቲ ፍቕርና ግን ኣይትጽዓር ኣይትድከም ኢላታ። ኣሃይ፣ ኣታ ፋጥማ፣ ኣታ ፋጥማ፣ ጓል ሺቕ ኣይግን ፋጥማ፣ ብሓቂ። ሓቂ ትዕግስቲ ገለ ዝበሃል ተላልየ ነይረ ኢልካኒ። ኣታ፣ ኣደይ ትዕግስቲ በል፣ ኣይትዘናጠል። ኢሂ፣ ሃያም ድያታ? እዋ፣ ሃያም ጥራሕ። ቅድሚ ሬድዮ ዝተፈጥረት ሰበይቲ እምበር። ሽጎር እየ ጨቢጠ ዝብለካ ዘለኹ፣ ሽጎር እየ ሒዘ ነይረ። ተሕጉሰካ ግን ስጋ ሕጂ ምስኣ ዘይምሕዳረይ። ኣይሓደርካን? ኣይጠለቕኩን። ሙሉቕ ኢልካ ውፃእ እሞኒ ከምዚኦም ውፃእልና ባ ምእንተ ማርያም፣ ምእንተ እግዝእተ ማርያም ውፃእና፣ ምእንተ ኣቡነ ገሪማ ውፃእ እሞ ዝሓወይ ውፃእ፣ መውፃኢ ስኢነካ ዘለኹ። ኣቡነ ገሪማ ኣበይ ዓዱ? ኣቡነ ገሪማ ኣበይ ዓዱ? ንዓመ ውፃእ፣ ውፃእ ኣቡነ ገሪማ ዓዶም። ሰላም። እቲ ዝበለጸ ሰብ እንተ ደኣ ክትከውን ደሊኻ፣ መጀመርያ ክርደካ ዘለዎ ሰባት ኣይርድኡኻን። እቲ ምንታይ ካብ ናቶም፣ ካብቲ ቦክስ ወጻኢ፣ ካብቲ ናቶም ኣተሓስባ ወጻኢ ስለ ትሓስብ። እቲ ምንታይ እሶም ዝሓስብዎ ኖርማል፣ ከም ኖርማል ሰብ ኣይኮንካን ንስኻ። ንስኻ ብዘይ መደብ ሽዑ ትጓዓዝ ሰብ ኣይኮንካን። ኣብ ዝደለዩኻ ሽዑ ይረኽቡኻ ድዮም። እስኻ ትከታተሎ ንሶም ዝከታተሎም በበይኑ እዩ። እስኻ ሶሻል ሚድያ ትሪኦ ንሶም ዝርእይዎም በበይኑ እዩ። እስኻ ትሰርሖ ንሶም ዝሰርሖም በበይኑ እዩ። ሶ ሰባት እንተዘይተረዲኦምኻ ዕድለኛ ኢኻ። ዕድለኛ ኢኻ። ሰባት ኣይተረድኡን ኢልኩም ኮምፕሌን ትገብሩ ሰባት ዕድለኛ ኢኹም። እቲ ምንታይ ኣትሊስት ዝተፈለኹም ሰባት ኢኹም። ገለ ምልክታት ትርእዩ ኣለኹም። ገለ ምልክታት ትርእዩ ኣለኹም ማለት እዩ። So please, you have to work hard. ኣብቲ ስኻ ትኣምነሉ እዚ ትኽክል እዩ ዝበልካ፣ just, you know, work hard, pay off. ግዴታ ዝሰራሕካዮ ዋጋ ይኸፍለካ። ግዴታ። ሰብ መጀመርያ ይፍለጡ፣ ኤክስፔክቴሽን ዜሮ ግበር። ኣይትጸበቐዎም። ሰባት ክርድኡኻ ኣይትጽበ። ሰባት እስኻ ኣብቲ ዝለዓለ ምስ በጻሕካ ግን ከጣቕዑልካ እዮም። ንጽበ ነይርና ኢና ካባኻ ክብሉኻ እዮም። ኣይተጸበዩ። ሓሶት እዩ። ሓሶት እዩ። ኣይተጸበዩ። ግን ዝበለጸ ሰብ ኣብ ከባቢኡ ምዃን፣ ሕጂ እንተ ደኣ እስኻ ፌመስ ኮንካ፣ ምሳኻ ኮይኖም ምስኣል ደስ ስለ ዝብሎም፣ ንስኻ ፌመስ ኮንካ ካባኻ ካልእ ኢና ንጽበ ይብሉኻ። እወ፣ ምስ ኮንካ ደኣ እወ። ክትብገስ ከለኻ ግን ዘጣቕዓልካ ሰብ የለን። ዘጣቕዓልካ ሰብ እስኻን ፈጣሪኻን ጥራይ ኢኻ። እስኻን ንፈጣሪኻን ኣሚንካ ጥራይ ኢኻ ትኸይድ። So please፣ ኣይርድኡኻን እዮም። You know፣ ኣንደርስታንድ ዝገብረካ ሰብ ክትስእን ኢኻ። It's okay። ፍሬንድስ ክትስእን ኢኻ። ምስ ፍሬንድስ ከለኻ ሎንሊነስ፣ በቃ፣ እቶም ፍሬንድስካ ዘዕልዎ ንስኻ ትዕሎ በበይኑ ክኸውን እዩ። It's okay። It's okay። It feel that። እንድሕር ኣብ ከምዚ ኣለኻ፣ ኣብ መንገዲ ኣለኻ ማለት እዩ። So፣ ወይ ኣዕሩኽ ትቐይር፣ ንዓኻ ዝመስሉ ሰባት ሪሰርች ግበር። ኣብ ኢንተርነት ኣብዚ ዘለና ኤራ ዕድለኛታት ኢና። ኣብ ኢንተርነት they got everything። ትምህርቲ ደሊኻ ኣብኡ ኣሎ፣ ኣዕሩኽቲ ደሊኻ ኣብኡ ኣሎ፣ ስራሕ ተደሊኻ ኣብኡ ኣሎ፣ ገንዘብ ተደሊኻ ኣብኡ ኣሎ። ኩሉ ነገር ኣብ ኢንተርነት ኣሎ። So please use it። ኩላትና ሞባይል ኣለና። ኣጠቓቕማና ግን በበይኑ። ገለ ሰብ ንምድዋል ጥራይ ይጥቀመላ፣ ገለ ሰብ ንደቂ ኣንስትዮ ጥራይ ክጽሕፈላ ውዕል፣ ገለ ሰብ ከኣ ገንዘብ ክሰርሓላ ውዕል፣ ገለ ሰብ ከኣ ኢምፓክት ኣብ ሰባት ፖዚቲቭ ወይ ኢምፓክት ከምጽእ ይውዕል። ሶ ፕሊዝ ኣብ ምንታይ ኢኹም ግዜኹም ተሕልፍዎ ዘለኹም? ሰባት ክርድኡኹም ኢልኩም ዲኹም ኣብቲ ናይ ሰባት ፐርሶና ወይ ኣብቲ ናይ ሰባት ማስክ ትኣትዉ ዘለኹም? You know፣ ዝገርመኩም ነገር እስኹም ንዖም ክትሕግስዎ ኢልኩም ዝጸዓርኩም ጽዒርኩም ኣይትሕግስዎን ኢኹም፣ ኣይክትሕግስዎምን ኢኹም። እቲ ምንታይ በቃ፣ you know፣ እስኻ እንተኾንካ ጥራይ ኢኻ ንሰባት ክትሕግሶም ትኽእል። ካልእ ሰብ ብዝኾንካዮ ቁጽሪ፣ ካልእ ሰብ ክትከውን ብዝፈተንካዮ ቁጽሪ ንስኻ እውን ነብስኻ እንዳሰኣንካ ኢኻ ትኸይድ። ኖ፣ ነብስኻ እንዳጠፈእትካ እያ ትኸይድ። So please, you have to take care. Stay blessed. ዝኾነ ሓገዝ ናይ ካውንስሊንግ ወይ ናይ ቴራፒ ኣገልግሎት እንተ ደኣ ትደልዩ ኮንኩም ኣብ ኢንስታግራም ቮይስ መሴጅ ጸሓፉለይ፣ ስደዱለይ። See you. ወይዛ ጉማየ፣ ወይዛ ጉማየ፣ መጺኣ ኢሎማ ብመረብ ከም ቀደማየ። ንቕሎ ኾነ ንኺድ፣ ንኺድ ንበረኻ፣ ዝጠመያ ከብቲ ክወጻ ካብ ማሕለኻ። እምባሕ እምባሕ ኮነ ምራኽ ምዝራብዕ፣ ተስታይ ገዛ ኾነ ሓሪሱ ከብልዕ። ተሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መልአወ፣ ቆራዲድ መልእዎ ጎሎ ሓምራ ላመይ፣ ይምነ ነበርኩ ከለቃሓ ደመይ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽትያ ሓምራ፣ ሽዋ ከይትኣቱ ምራኻ ኸቲላ፣ ዓረም ከይትኸውን ከይስበር ዕድላ። I love you ሓምራ ላመይ። ኣነ ወዳ ቢራነ ርእሰይ እንዳነቕነቕኩ ደሪፈያ እዛ ደርፈታ። ኣነ መቸም ብልቢ እብለካ ሕጂ ብዛዕባ እዚ ናህና ኩነታት እንድየ ዝሓስብ። ዝኾነ ሰብ ኣስተውዕለሉ እሞ ዝራእቲ፣ ዝኾነ ሰብ ንኣብነት እንዳ ዘመድካ እንድሕር ኸይድካ ወይ ኣብ ኣዕሩኽትካ እንተኸይድካሲ ቀልጢፍካ ገዛኻ ከይድመጸካ ጽልኣ ትገብረልካ። ምስ ቴሌፎንካ ጥራይ ይኸውን ዕላልካ፣ ምስቶም ርሑቕ ዘለዉ ሰባት። እንታይ ኮይኑ ከምኡ ንኸውን ኣለና? ወረዳ ኣብ ቲክቶክ እንታይ ምስ ሰባት ኣብ ቲክቶክ ኣነ እዛ ኣይሱን ዘኮን ዝረሓወ። ክሎዝ ላይፍ ለሚና። ኣነ ንረሓወይ እንዳ ሰብ ተኸይደ እዚ ካሴ ሽቲ ትህሉ ዶ? ብስክፍታ ኣነ እዩ ዝሰክፈኒ። ሓድሽ ኣይትገብር እንዲያ ዝሮሜ ቅይር ቅይር ኣብሉ። ኣንቲ ብነፍሱ ናተይ ዋላ ሓድሽ ገይረ ናተይ በደን። ወይ። እስኻትኩም ግን በዓል ነፋሒቶ ሓንሳብ ትግራይ ትዕወት ተብሉና፣ ካብ ትግራይ ትዕወት ንዓና ቀንፂልኩም ኣሊኹም ኦሮሞ ኣካም ጅርቱ፣ ባየሽን ጃለዳ ክትብሉ ትውዕሉ ኦሮሞ ተማሂርኩም፣ ካብ ኦሮሞ ዓፋር ክልል ዓፋር ኬድኩም ብዘይ ኩስትሞ ጨርቂ ተጠምጢምኩም፣ ኣንቱም ትግረ ኣሕዋትና ክዳንኩም ከይትህቡ ትብሉ ዝነበርኩም ናይ ዓፋር ክዳን መንጢልኩም ክትሰኣሩ ርኢናኩም ኢና። ብዘይካ ናይ ስእልን ብዘይካ ናይ ጥሕሎን ወላ ሓንቲ ፖለቲካ ስለ ዘይረኣኹ፣ ኣነ ድማ ክበልዕ ስለ ዘይተሰደድኩ፣ ክመሃር እየ ተሰዲደ፣ ይመሃር ከኣ ኣለኹ ማለት እዩ። ኣነ ንትምህርቲ እየ ተሰዲደ ደኣ እምበር፣ ክመሃር እየ ተሰዲደ እምበር፣ ኣነ እንጀራ ስኢነ ኣይኮንኩን ተሰዲደ። ስለዚ leave me alone። ኣነ ዝኾነ ኢሞሽናል ኮይነ ኣብዚ ንዓኹም ዝህቦ ነገር ወላ ሓንቲ የብለይን። ርእሰይ ብጣዕሚ ስማርት ዝኾነ IQ ዘለና ኣነ። እዚ ርእሰይ ከበላሽዎ ኣይደልን። ኣነ ክመሃር እየ ዝደሊ። ኮምፒውተር ሳይንስ፣ ፖለቲካ ሳይንስ፣ whatever, whatever ክመሃር እየ ዝደሊ። ይመሃር ከኣ ኣለኹ። ስለዚ ኣብዚ መጺኹም ድሕሪ ሕጂ፣ ብፍላይ ሓንቲ ቃንዛ ኣላ። ህዝብኺ እንዳተሳቐየ፣ ናይ ብሓቂ ድዩ ኣዱ ነብስኺ ገይርልኪ ንኢሳያስ ኣፈወርቂ ትድግፊ ዘለኺ? ህዝብኺ እንዳተሳቐየ፣ ናይ ብሓቅኺ ዲኺ? ህዝብና እኮ እስኹም ኢኹም ተሳቕይዎ ዘለኹም። እስኻትኩም ምስ በዓል ወዲ ድሩይ ትኸዱ ሕሱራት፣ ፖለቲካ ናይ እንዳ ስዋ፣ ፖለቲካ ናይ ዋጣ፣ እስኹም ኢኹም እኮ ህዝብና ትሕስርዎ ዘለኹም። እስኹም ኢኹም እኮ ህዝብና ኣብ ዝኸፍአ ምትሕርራድ ፍርንጭቱ ክቁረጽ መንእሰይ ዝገበርኩሞ እኮ እስኻትኩም ኢኹም። ኣይትኸውንን እያ ኢልኩም። ብጉያ ዝገይ ይጉየ ይጉየ፣ ብበጠበጥ ድኸይድ ብበጠበጥ፣ ብለመምታ ድኸይድ ብለመምታ፣ ብድብር ድብር ድኸይድ ብጉንብሕ ጉንብሕ ድኸይድ፣ ዘገም ድብል ዘገም፣ ፈጣን ፈጣን ካራ ሒዙ ሰብ ይቕተል ኢሉ ዝኣወጀ እኮ ኣዱ ብሊና ኣይኮንኩን። ኣዱ ብሊና ኣይኮንኩን እኮ ኣነ። ኣይትኸውንን እያ፣ ኣይትኸውንን እያ። ብዘገምታ ትኸይድ ብዘገምታ፣ ብለመምታ ድኸይድ ብለመምታ፣ ብፈጣን ድኸይድ ብፈጣን፣ ብነዓሪት ብበራሪት ከድኩም ሰብ ሕረዱ ዝበልኩ እኮ ኣነ ኣይኮንኩን። ኣሕዋተይ እኮ ኣነ ኣይቀተልኩን። ኣነ እኮ እምኒ ይደርበኹን። እምኒ እኮ ምሳኹም ጓል ማሕበርኩም እኮ ኣይኮንኩን ኣነ። ተረዲእኩም ኣሎ? ስለዚ እንታይ ክብለኩም ደልየ ነቶም ንጹሃት መንእሰያት። ጠላም እንድሕር ደኣ ተኾይነ፣ ምስ ተጠለምኩ እየ ጠላም ኮይነ፣ ምስ ተጨከነኒ እየ ጨካን ኮይነ። በቃ እቲ ክፍኣት ግብሪ፣ ዋላ እቲ ሕማቕ ምሕሳብ፣ ዋላ እቲ ገለ፣ ንስኹም ንዓይ ባዕልኹም ኣለማሚድኩም እምበር ኣነ ኣይፈልጦን እየ። ዋላ ሓንቲ ነገር ኣይፈልጥን እየ። ስቕ ኢለ ብጻዕዳ መጼ፣ ከምዚ ኢለ ክላገጸልኩም ኢለ ወይ ከዓ ጌም ክጻወት ኢለ ሳፖርት ክትገብሩኒ ገለ ገለ ኢለ ኣይኮንኩን። ከምዚ ምሻ ኣሎ። ኣነ ኣብ ልዕሊ ዝኾነ ካብ ዝመፀ ይምፃእ እቲ ሰብ ኣብ ልዕሊ ዝኾነ ዓይነት ሰብ ከምዚ ራሲስትነት ወይ ሕማቕ ነገር ዝኾነ ነገር የብለይን። ኣነ ወላዲተይ ይብለኩም ኣለኹ፣ ቅዱስ ሚካኤል ካብ ዝመፅኻ ምፃእ፣ ዋላ ንምንታይ ፃዕዳ ዘይከውን ቆርበቱ፣ ካብ ዝመፅኻ ምፃእ ሕማቕ ሓሳብ ኣነ ኣይሓስብን እየ። እሺ እዞም ኣሕዋተይ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ተፈቲኹሞ ላይክ ግበሩ። እስካብ ሕዚ ብትዕግስቲ ዝወዳእኹም ሰባት ድማ ብጣዕሚ respect you guys. Thank you. Peace out.